ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ኣብዛ ቪድዮ እዚኣ ክልተ ዓበይቲ ዜናታት ክንርኢ ኢና። ሓደ ፕራይም ሚኒስተር ኣብ ኤውሮጳ፣ ኣካል ናይ ኤውሮጳዊ ሕብረት ዝኾነ ስሎቫኪያ ትበሃል ሃገር፣ ብሓደገኛ ዝኾነ ብሽጉጥ ሓሙሽተ ግዜ ተሃሪሙ ኣብ ሓደገኛ ኩነታት ከም ዝርከብን ሓደ ዘሰክፍ ፈተነ ቅትለት ከም ዝተገበረሉን ኣዛራቢ ኣርእስቲ ኮይኑ ኣሎ። ክንሪኦ ኢና እሱ። ካልኣይ ድማ ጎኒ ጎኒ እዚ ቭላድሚር ፑቲን ፕረዚደንት ናይ ራሽያ ናብ ቻይና ከይዱ ኣሎ። ኣገዳስነቱ ክንርኢ ኢና። ዘተሓሓዝ ነገራት ድማ ኣለዎም። መጀመርያ እዚ ትርእይዎ ዘለኹም ፕራይም ሚኒስተር ናይ ሃገረ ስሎቫኪያ ትበሃል እዩ። ገለ ካብቲ ነቲ ናይ ኔቶ ኣብ ዩክሬን ትገብሮ ዘላ ዝቃወም ዝነበረ፣ ካልኣይ ድማ ንናይ ኮቪድ ብተሪር ዝቃወም ዝነበረ፣ ክልቲኦም ኣገደስቲ ነጥብታት እዮም። ክልቲኦም ድማ ኣሜሪካ እትደፍኦም ዝነበረት ናይ ኣሜሪካ ጎስጓሳት እዮም። ንክልቲኦም ዝቃወም ዝነበረ እዩ። ፈተነ ቅትለት ኣጋጢምዎ ኣሎ። እስከ ንስማዕ መጀመርያ ብኸመይ ኣጋጢሙ። እቲ ስእሊ እኳ ከምቲ ዝድለ ክንህብ ኣይንኽእል ኢና። Let's look into this one now. Right this minute, there has been an assassination attempt on Slovakia's Prime Minister Robert Fico. He was shot in the Slovak town of Handlova. The Prime Minister had attended a government meeting, following which he was meeting his supporters, and that is when shots were fired. An eyewitness says she heard at least three shots being fired. እዚ ትርእይዎ ዘለኹም እቲ ፈተነ ቅትለት ዝገበረ ሰብ ብኣካል ተታሒዙ እዩ። ካብ ቀረባ ርሕቀት ሓሙሽተ ግዜ ከም ዝሃረሞን እቲ መጉዳእቲ ናቱ ድማ ክሪቲካል ስለ ዘሎ ኣብ ሆስፒታል ኣብ ላይፍ ትሬተኒንግ ኢንጁሪ እዮም ዝብልዎ ዘለዉ፣ ንህይወቱ ኣብ ሓደጋ ክእቱ ዝኽእል። ሶፋር ከም ዝሞተ ዝመፀ ዝኾነ ሓበሬታ የለን። ኣይ ሆፕ ክድሕን። ናይ ብሓቂ ኣብዚ ኩላ ኤውሮጳ ንውግእ ጥራይ ትዝምረሉ ዝነበረት፣ ሰላም ዝደሊ ዝነበረ፣ ዕርቂ ክግበር ኣለዎ፣ ኩናት ጠጠው ክብል ኣለዎ ዝብል ዝነበረ እዩ። ንሱን ናይ ሃንጋርን እዮም እቶም እንኮ ነቲ ናይ ኔቶን ናይ ኤውሮጳን ውግእ ጠጠው ክብል ኣለዎ ዝብሉ ዝነበሩ። ስለዚ እቲ ሓደ ከም ትሪእዎ ዘለኹም ፈተነ ቅትለት ተገይሩሉ ኣሎ፣ ሓደገኛ ዝኾነ ፈተነ ቅትለት። እቲ ንዑ ዝፈተነ ክተሓዝ ምኽኣሉ ጽቡቕ እዩ። እስከ ንስማዕ እንታይ ይበሃል ኣሎ። Standing there from 10 a.m., we could have shown our empty እዚኣ ትሪእዋ ዘለኹም ኣብቲ ቦታ እቲ ልክዕ እቲ መቕተልቲ ክፍጸም ከሎ ኣብኡ ዝነበረት እያ። hands. What did you see? We went to shake hand to Mr. Fico. I was taking picture of him when he walked out of the building. We were waiting for a long time. We were excited. We wanted to shake his hand. Even one man next to me. And at this moment, we heard something like a petard. We thought someone made a joke. And እንታይ ትብል ዘላ? ንሰላም ክንብሎ ደገፍቲ ናቱ እዮም፣ ዝኾነ ርክብ ገይሩ ነይሩ። ነቶም ደገፍቲ ናቱ ሰላም ክብል ምስ መፀ ንነዊሕ እዋን ተፀቢና ሰላም ክብሎ ኤክሳይትድ ኮይነ ነይረ። ኣጋጣሚ ከምዚ ኢልና ቅርብ ኢልና ከለና እቲ ቀታሊ ናቱ ኣብ መንጎም ስለ ዝነበረ ሃንደበት ዝኾነ ተኹሲ ሰሚዓ ማለት እዩ። እስከ ስምዕዋ። Threw a firecracker on the ground. That was my first reaction. How many shots did you hear? I heard three shots. It was quick, one by one, like if you throw a firecracker on the ground. Have you seen injury? Yes, I saw a scratch on her head. And then he fell next to the barrier. I think it is a nightmare. I'll tell you, I think I will not wake up from this. መስኪነይቲ፣ መስኪናይ ድማ ንሱ። እንታይ እያ ትብል ዘላ? ሰለስተ ተኹሲ ከም ዝሰምዓትን፣ ኢንጁሪ ዝኾነ መጉዳእቲ ርኢኺ ዲኺ ምስ በላ፣ ክወድቕ ከሎ ኣብ ቅድሚ ዓይነይ ርእየ። ካብዚ ስንባደ እዚ ድሕሪ ሕጂ ዝድሕን ኣይመስለንን እናበለት እያ ትዛረብ ዘላ ምስኪነይቲ። ኣብ ቅድሜኻ ሰብ ክቕተል ክትርኢ እውን ከቢድ ምዃኑ ክትፈልጥ ኣለካ። ሞት ብዓብዩ ከቢድ እንድዩ። ኣብ ቅድሜኻ ብፍላይ ድማ በዚ ጥይቶ ገለ ዶ ዝፍጸም ትራውማ ከም ዝገድፍ ብዙሕ ግዜ ዝንገር፣ ሃንደበት ዘይተጸበኻሉ ማለት ኩናት ወይ ውግእ ከምኡ ይገድፍን ኣይትብልን ኢኻ። ኣብ ኩናት ግን ኦልሬዲ ሓንጎልካ እቲ ስቴት ኦፍ ማይንድ ናትካ ንኸምኡ ተዳልዩ ዝኣቱ። ኣብዚ ግን ሰብ ደሓን ኣለኹ እናበለ ኣጋጣሚ ኣብ ቅድሜኻ ከጋጥም ከሎ ነቶም ሰባት ሕማቕ ስንባደ ከም ዝፈጥረሎም እዩ ዝንገር። ንግደፎ። እዚ ተፈጺሙ ዘሎ ኩነታት ዓቢ ዓቢ ትርጉም ዘለዎ እዩ። ዓቢ ትርጉም ዘለዎ ኩነታት እዩ። ምኽንያቱ እዚ ዴሞክራሲ ዝበሃል ናይ ኤውሮጳ ኣበይ ደረጃ ይኸይድ ከም ዘሎ ኢና ንርኢ ዘለና። ናይ ብሓቂ ዘተሓሳስብ ኩነታት እዩ። ኣብ ጀርመን እንታይ ኢለ ሪፖርት ገይረልኩም ነይረ ኣብ ካልእ ቪድዮ፣ እቲ የማናይ ክንፊ ብህዝቢ ክምረፅ ስለ ዝኽእል ዘሎ ነቶም ፖለቲከኛታት ነቲ ፓርቲ ክእግድዎ ይፍትኑ ኣለዉ። ስለዚ እቲ ብድሕሪ መጋረጃ ነዘን ሃገራት ዘመሓድር ዝነበረ ዓቢ ጭንቀት ሒዝዎ ከም ዘሎ፣ እቲ ከይተመርፀ ብድሕሪ መጋረጃ ብገንዘቡ ዘመሓድር ዝነበረ ሎሚ ህዝቢ ስለ ዝፈለጠ ኣንፃሮም ይትንስእ ስለ ዘሎ ከመይ ገይሮም ይቆፃፀርዎ ዓቕሎም ጠፊእዎም ኣሎ። ስለዚ ንሪኦ ዘለና ድማ እቲ ህዝቢ ነቲ ናቶም ፕሮፓጋንዳ ሚድያ ምስማዕ ስለ ዝኣበዮ ነቲ ኩሉ እሶም ከታልልዎ ዝፍትኑ ዝነበሩ ህዝቢ ኩሉ እቲ ሓቂ ዲባንክ እናኾነ ስለ ዝመፅእ ዘሎ ናይ ዓቕሊ ፅበት ስጉምቲ ኢና ንርኢ ዘለና። ደሓን ብስፍሕ ዝበለ ነዚ ኩነታት እዚ ክገልፁልና ዝኽእሉ ክንሪኦ ኢና። ንእሽተይ That this is not possible to happen in Slovakia. ኣብቲ ስሎቫኪያ ዝበሃል ሃገር ከጋጥም ዘይግብኦ ነገራት እያ ትብል ዘላ። ብርግፅ ዘሰንብድ ነገር ኩነታት እዩ። እስከ ኣብዚ ብኻልእ ነቲ ኩነታት ብዕምቆት ክፈልጥዎ ዝኽእሉ ክገልፁላ ቅድሚ እቲ ናብቲ ካልኣይ ኢቨንት ምስጋርና። Breaking news across live to war journalist Elijah Magnier. Elijah, your initial thoughts on the shooting of the Slovak Prime Minister? Thank you for having me. The first question always asked in an attempt of assassination or a terrorist attack or whatever is cui bono, so who benefits? And if we look at the history of Slovakia, መጀመርያ ኣብ ከምዚ ፍጻመ ዝኾነ ግብረ ሽበራዊ መጥቃዕቲ ወይ ከዓ ፈተነ ቅትለት ዝኾነ ክግበር ከሎ እታ ቀዳመይቲ ሕቶ ትመጽእ፣ መን እዩ ዝኸስብ ካብዚ? እዚ ፕራይም ሚኒስተር ብምቕታሉ መን ይኸስብ? መን እዩ ዝዕወት? መን እዩ ረብሓ ዘለዎ? ስለዚ መን ቀቲልዎ እቲ ካልእ ኣርእስቲ እንድዩ፣ እቲ ቀቲልዎ ዘሎ ተታሒዙ ኣሎ፣ እንታይ ዕላማ ናቱ ብሕጂ ክወፅእ እዩ። ግን መን ክኸስብ ይኽእል ካብ ሞት ናቱ ዝብል ሕቶ ኣገዳሲ እዩ ይብል ኣሎ። ትኽክለኛ ሕቶ፣ ትኽክለኛ ኣተሓሳስባ ንኸተማዕብል ይሕግዘካ። That's why ድማ ኤክስፐርትስ ክንሰምዕ ዘለና። ስቕ ኢልካ ዘርከበ ሰብ ዝዛረቦ ዘይኮነ ዕምቆት ዘለዎ ፍልጠት ክንሕዝ ኣለና። ኣብ ከምዚ ነገራት ንቕሓት ድማ የድሊ እዩ። ንቐጽል። Under Robert Fico, we see the deterioration of the relationship with the EU, the rapprochement between Slovakia and Russia, the position of Slovakia against supplying weapons and ammunition to Ukraine, and for Ukraine to be a member of NATO. I think these are pretty much of a large list of So እንታይ ይብል ኣሎ ኣብዚ? እቲ ኣብዚ እንታይ ክንርኢ ንኽእል ይብል ኣሎ? መን ክኸስብ ይኽእል ንዝብል፣ ንኣብነት እቲ ኩነታት ናይ እዚ ሮበርት ፊኮ ዝመርሖ ዝነበረ መርሕነት ኣብ ግዜኡ ዘጋጥም ዝነበረ ኩነታት ንርኢ። ሓደ፣ መጀመርያ ምስ ኤውሮጳ ሕብረት ዝነበረ ዝምድና እናሓርፈፈ ይኸይድ ነይሩ። ሓደ። ካልኣይ፣ ምስ ራሻ ጽቡቕ ዝምድና ክህልዎም እቲ ቀደም ዝረኽብዎ ዝነበሩ ነዳድን ጋዝን ንክረኽቡ መፍትሒ ክርከብ ኣለዎ ካብ ዝብሉ ዝነበረ እዩ። ስለዚ እንታይ እዮም ዝብል ሳጓ፣ እዚ ኩሉ ሚድያ ተቐቲሉ ናይ ሞት ሓደጋ ወሪድዎ ከሎ እንታይ ኢሉ ጽሒፉ ኣሎ? ደጋፊ ናይ ፑቲን ወይ ድማ ሰዓቢ ናይ ፑቲን ዝነበረ ሓደጋ ገጢሞ፣ ልክዕ ነቲ ጸገም ንሱ ከም ዝፈጠሮ ገይሮም እዮም እዚ ምዕራባዊ ሚድያ ወይ ከዓ እዚ ሜይንስትሪም ሚድያ ሌበል ዝገብሮ ዘሎ ኣዛራቢ ኮይኑ ዘሎ እዩ። ስለዚ እንታይ እዩ ዝብል ዘሎ? ምስ ራሻ ጽቡቕ ዝምድና ክህልወና ኣለዎ ይብል ነይሩ። ኣጽዋር ናብ ራሻ፣ ናብ ዩክሬን ንኸይከይድ ምንታን ሰላም ንኽመጽእ፣ ውግእ ጠጠው ንኽብል ኣጽዋር ንኸይኣቱ ዝኽልክል እዩ ነይሩ። ልዕሊ ኩሉ ድማ ኣብቲ ዩክሬን ናብ ኔቶ ንኸይትኣቱ እውን ዝዕንቅፍ ኣካል እዩ ነይሩ። ምክንያቱ ነፍሲ ወከፍ ሃገር ናይ ኤውሮጳ ሕብረት ወይ ድማ ናይ ኔቶ ቬቶ ፓወር ስለ ዘለዋ ነቲ ኩነታት ክትዕንቅጾ ስለ ትኽእል። ስለዚ ኣብዚ ኩነታት እዚ ንዑ ዝጸልኡ ብዙሕ ሊስታታት ከም ዘሎ እዩ ዝፍለጥ። በዚ ኔቶ ንኣብነት ንዩክሬን ክእትዋ እንተደልዩ ንዝኾነ ዝዕንቅፋ ሓደጋ ከውድቕ ከም ዝኽእል እውን ምፍላጥ የድሊ። ምክንያቱ ኔቶ ማለት ወታደራዊ ሓይሊ ውግእን ሞትን ኣብ ቀዳማይ ዕላምኡ ማለት እዩ። Motivation to stand against the Slovakia Prime Minister, for him to be assassinated in this brutal way. Secondly, we've seen an unprofessional position of the bodyguards not within the vicinity of Prime Minister Fico when he was closely talking to a very small crowd gathered to talk to him and to interact with the Prime Minister. We've seen this distance is not a distance of a Prime Minister bodyguards. So ካልኣይ ድማ ዓቢ ጌጋ እንታይ ንርኢ ኣለና ይብል ኣሎ። እቶም ቦዲጋርድ ናይቲ ፕራይም ሚኒስተር ፕሮፌሽናል ዘይኮነ ኣካይዳ ካብ ርሒቖም ኣብቲ ጥቃ መኪና ዕግሽግሽ ይብሉ ነይሮም። ምናልባት ፕራይቨሲ ክብዎ ክኾኑ ይኽእሉ እዮም። ብሓፈሻ ግን ናይ ቦዲጋርድ ናይ ፕራይም ሚኒስተር ዝኣክል ቦዲጋርድ፣ I mean፣ ናይ ኣሜሪካ ፕሬዚደንት ከመይ ኢሉ ከይድ ርኢኹሞ ትፈልጡ? ንኽትሪኦ ከቢድ ስለ ዝኾነ ኣብ ካሜራ ጥራይ ክትሪኦ ትኽእል። ኣብቲ ጥቁ ጻጻ ኣይቀርብን እዩ። እቲ ብምሉእ ጽርግያ ብምሉእ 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 እዩ ድዕጾ። ኣብ ኤውሮጳ ግን ከምኡ የለን። ሴኩሪቲ ናይቶም መሕለፍቲ ትሕት ዝበለ እዩ። ምክንያቱ ከምዚ ዓይነት ተራእዩን ተሰሚዑን ስለ ዘይፍለጥ። ግን ከምዚ መድረኽ ከዓ ኣይነበሩን። ዘለናዮ መድረኽ ሓድሽ መድረኽ፣ ፍሉይ መድረኽ እዩ ክንብል ከለና ካብ ዜሮ ተበጊስና ኣይኮናን። ሓድሽ ነገራት እዩ ዝረአ ዘሎ። ኣብ ሓደ ብፍጹም ፈተነ ቅትለት ዘይትጽበየሉ ምብራቕ ኤውሮጳ፣ ምዕራብ ኤውሮጳ ክትጽበ ትኽእል ኢኻ። እዚ ዓዲ እንግሊዝ እዩ፣ ፈረንሳ ድዩ ገለ፣ ያ መዓት ጸላእትን መዓት እንተሽሙን እዩ ዘሎ። እቲ ምብራቕ ኤውሮጳ ግን ኮምፕሊት ሰላም እዩ። ሓቂ ንምዝራብ ንኣብነት ኣብ ስዊዘርላንድ እየ ዘሎ፣ ኮምፕሊት ሰላም እዩ። But still እቲ ኩነታት፣ እዚ ሲቹዌሽን ሕጂ ዘሎ ነቲ ፖላራይዜሽን ወይ ከዓ ምትፍናን ናይቲ ሕብረተሰብ ላዕሊ ይብጽሕዎ ዘሎ። ንኣብነት ኣብዚ ኣብ ስዊዘርላንድ ተሪኢኻ፣ ኣብ ጀርመን ተሪኢኻ፣ ብቐረባ ኣብ ክልቲኤን ጥቅዕን ስለ ዘለኹ ይከታተሎ ኣለኹ። እቲ ፖላራይዜሽን ብፍላይ ኣብ ጀርመን፣ ኣብ ስዊስ እኳ ብዙሕ የለን፣ ምክንያቱ ካብ ቀደሙ እቲ የማናይ ክንፊ ኣብ ላዕሊ ስለ ዝጸንሐ ሓድሽ ነገር ኣይኮነን። ኣብ ጀርመን ግን ካብቲ ጸጋማይን ማእከላይን ፖለቲካዊ መርገጽ ዝነበረ እቲ የማናይ ክንፊ እናላዕለ ይመጽእ ስለ ዘሎ እቲ ፖላራይዜሽን ወይ ከዓ ምትፍናን እናበረኸ እዩ ዝመፅእ ዘሎ ፈረንሳ ከምኡ። ስለዚ እዚ ድማ ኣብ መንጎ እቲ ሕብረተሰብ ዘሎ ዘይምፅውዋርን ምንህሃርን ከምኡ ድማ ንዑ ነቲ ሃጓፍ ተጠቂምካ ፈተነ ቅትለት ድዩ ካልእ ነቶም ኣገደስቲ ፖለቲከኛታት ኣብ ጀርመን ክንደይ ግዜ ሕጂ ፖለቲከኛታት ተሃሪሞም ተጎዲኦም ዝብል ዘረባ ንሰምዕ ኣለና። ኣብ ሆላንድ ሓደ ዓቢ ፖለቲከኛ የማናይ ክንፊ፣ መን እዮም ከዝህረሙ ዘለዉ ዝያዳ ኣብዚ ከነጥንቀቕ ኣለና። ናይቲ የማናይ ክንፊ ዝበሃሉ እዮም። እቶም ኣኽረርቲ ዝበሃሉ ፖለቲከኛታት ዝበሃሉ ንሳቶም እዮም ዝህረሙ ዘለዉ፣ ዝቕተሉ ዘለዉ። እሶም ኣይኮኑ ዝቐትሉ ዘለዉ። ቀደም እቲ የማናይ ክንፊ ዝቐትል ነይሩ። ዋላ ኣብ ኣሜሪካ እውን ሕጂ እንተሪኻ መን እዩ ሪፓብሊካን የማናይ ክንፊ? ዶናልድ ትራምፕ ከይቅተል ዝፍራህ፣ ባይደን ኣይኮነን ከይቅተል ዝፍራህ። ስለዚ እቲ ጸጋማይ ክንፊ ዋላ ኮነ እቲ የማናይ ክንፊ ኣኽራሪ ዝብሎ እንተሎ ሓደገኛን ኣኽራርን ዝኸውን ዘሎ ንሱ እዩ። ንዑ ተጠቂሙ ድማ እቲ ሰኪሪቲ ድዩ ገለ እቲ ስለያን ገለ መለን ካብ ምስቲ ጸጋማይ ክንፊ ምስቲ ናይቲ ግብረ ሰዶም ዶ ናይዚ ኮቪድ ዶ ዝበሃል ኩሉ ኣብኡ ስለ ዘሎ እቲ ሰኪሪቲ ናይቲ ሃገራት እውን ነቲ የማናይ ክንፊ ሓደጋ እናወደቆ እዩ ዝመፅእ ዘሎ። ናይ ብሓቂ ዘተሓሳስብ ኩነታት እዩ። እስከ A combination of strong motivation to assassinate a prime minister in the heart of Europe of these days is very worrisome, particularly when we see democracy is no longer really available in Europe in the last couple of years. Yeah, in terms of this happening in Europe, I mean, you're a war correspondent. What are your thoughts about an assassination attempt happening in Europe? I mean, it's just kind of mind-boggling, really. It is indeed, because we have seen the shift of Europe toward dictatorship since the war in Ukraine and more during the war, the Israeli war on Gaza. And we have the head of the EU Commission threatening to isolate countries in Europe who are member of the EU, but who have taken a position. So እንታይ ዝብል ዘሎ፣ እዚ ነገራት እዚ ኣብ ኤውሮጳ ክረአ ዘይግብኦ ኩነታትን ወይ ዘይንቡር ኩነታትን ኢና ንርኢ ዘለና። ናበይ ዝኽየድ ዘሎ ንዝብሎ ዘሎ፣ ኤውሮጳ ከም ቀደሙ ኣይኮነን ዘሎ። ኤውሮጳ ኣብ ሓደ ዲክቴተርሽፕ ወይ ከዓ ኣነ ዝበልክዎ፣ እቲ ኤውሮጳዊ ሕብረት ማለት እዩ፣ ንሕና ዝበልናዮ ጥራይ እዩ ዝኸውን ኣብ ዝብል ኮንሰፕት እዩ ዝኸይድ ዘሎ። እዚ ድማ ኣበይ ኢኻ ትርእዮ ይብል ኣሎ። ኣብ ጉዳይ ናይ ዩክሬን ድዩ፣ ኣብ ጉዳይ ናይ እስራኤል ድዩ፣ ነቶም ንዑ ዝቃወሙ ዘለዉ ልክዕ ዘነጽል፣ ብፍላይ እታ ፕሬዚደንት ናይቲ ኮሚሽን ነዚ ናይ ሃንጋሪ ፕራይም ሚኒስተር፣ ነዚ ሕጂ ኣጋጢሞ ዘሎ ዘይኮነ ካልእ ኣሎ፣ ቪክተር ኦርባን ዝበሃል ናይ ሃንጋሪ፣ ኣብዚ ጉዳይ ናይ ዩክሬን ኩሉ ግዜ ኣንጻሮም ጠጠው ዝብል ዝነበረ፣ ጠጠው ከብሎም ዝፍትን ዝነበረ፣ ነታ ሃገር ክትንጸል ከም ዘለዋን ካብ ኤውሮጳ ሕብረት ክስጎግ ከም ዘለዋን ዘተንብህ ዘረባ እውን ተዛሪቦም ነይሮም። ስለዚ እንታይ ማለት እዩ? እቲ ምጽዋርን ምርድዳእን ዝበሃል መንፈስ ከም ዝገደፍዎን ናይ ሰላምን ናይ ምርድዳእን ናይ ዲስካሽንን ዝብል ዘረባ ገዲፎም ኩሉ ነገር ብሓይሊ ክገብርዎ፣ ኤውሮጳ ሕብረት ድማ ኣብ እስራኤል ዝኽተሎ ዘሎ፣ ብፍላይ ምስ እስራኤል ኮይኑ ኣብ ቃዛ ዝኽተሎ ዘሎ እውን ካብ ህዝቢ ክሳዕ ክንደይ ዝተነጸለ ኦርጋናይዜሽን ከም ዝኾነ እዩ ዘርኢ። መዓት ህዝቢ ኤውሮጳ ኣንጻሩ ጠጠው እናበለ ኣብ ኩሉ ሰላማዊ ሰልፊ እናገበረ ከሎ፣ ንዓታቶም ዕሽሽ ኢሎም ናቶም ስጉምቲ ጥራይ ዝገብሩ ሓረስቶት ናይ ኤውሮጳ ውይ እናበሉ ሓግዙና እናበሉ ንውግእ ናይ ዩክሬን ጥራይ ዝሕግዝ። ስለዚ እቲ ኤውሮጳዊ ሕብረት ዝበሃል ኮምፕሊትሊ ካብቲ ናይ ህዝቡ ጠለባትን ድሌታትን ወፃኢ ናቱ ኣካይዳ ዝኸይድ ዘሎን ንመን እዩ ወኪሉ ዝሰርሕ ዘሎ፣ ናቱ ብድሕሪ መጋረጃ ዘመሓድርዎ ናቶም ኣካይዳ ኣካየድቲ ምዃኑ እዚ ኣብ ብተደጋጋሚ ንሰምዖ ዘለና እዩ። ስለዚ ኤውሮጳዊ ሕብረት እቲ ናይ ምፅዋር ኣብ ፖለቲካ ዝብልዎ ገለመለ ኩሉ ገዲፎም ንባዕሎም ንሕና ዝበልናዮ ጥራይ ግበሩ ናብ ዝብል ኣንፈት ይኸዱ ከም ዘለውን መርኣያ ናቱ ድማ እዚ ተቐቲሉ፣ እዚ ፈተነ ቅትለት ተገይሩሉ ዘሎ ፕራይም ሚኒስተር ናይ ስሎቫኪያ ድሕሪ ቪክተር ኦርባን ንመጀመርያ ንቕድሚት ዝመፀ እቲ የማናይ ክንፊ ካብ ግዜ ናብ ግዜ እናሰዓረ ይኸይድ ስለ ዘሎ፣ እዚ ሕጂ ዝካየድ ምርጫ ወርሒ 6 ድማ እቲ ዝበለፀ ስዕረት ናይ የማናይ ክንፊ ከጋጥም ስለ ዝኽእል፣ ነቲ የማናይ ክንፊ ንምዕፃው ዝግበር ዘሎ ፈተነታት መሊሱ ባክፋየር ገይሩ መሊሶም ከም ዝስዕሩ ክገብሮም እዩ። እዚ ቅትለት እዚ ንባዕሉ ሓደ ዓብዪ መተንብሂ ኩነታት ክኸውን ከም ዝኽእል ነቲ የማናይ ክንፊ እዩ ዝንገር ዘሎ። That is not compatible with the desire of the US and the EU pro-US leaders. So Slovakia's Attorney General has said he believes the attack is a culmination of public sentiment. Why do you think he said that? What are your thoughts on the Prime Minister's support in the country? ኣብዚኣ ሓንቲ ፕሬዚደንት ናይቲ ሃገር ዝተዛረበቶ ክንሰምዕ እሞ ክንሰግር ኢና። Of the assassination attempt, Slovakia's president called the shooting of her political rival an assault on the country's democracy. Something serious has happened that we can't even realise yet. A physical attack on the Prime Minister is primarily an attack on a person, but it's also an attack on democracy. She also referenced the political polarization that has gripped Slovakia in recent months and urged calm. Akékoľvek násilie je neakceptovateľné. እንታይ እያ ትብል ዘላ? ናይ ብሓቂ መጥቃዕቲ ኣብ ልዕሊ ፕራይም ሚኒስተርና ተኻይዱ ዘሎ መጥቃዕቲ ኣብ ልዕሊ ዲሞክራሲን ኣብቲ ሃገርን ከም ዝኾነ፣ እዚ ድማ ሾክ ነቲ ሃገር ኣብ ስቴት ኦፍ ሾክ እትይዋ ከም ዘሎን፣ እዚ ድማ መርኣያ ናይቲ ንኸዶ ዘለና ፖለቲካዊ ምምቕቓል ኤውሮጳ ኣብ ከመይ ደረጃ በፂሓ ከም ዘላ ክርዳና ክኽእል ኣለዎ። እዚኣቶም ምብራቕ ኤውሮጳ ዝሓሸ ብዓሌታት ብዙሕ ፍልልያት ዘይብሎም፣ ብካልእ ኣዘራርባ ከምዚ ኣብ ዩኬ ዘሎ ጸሊምን ዓረብን ገለመለን ከምኡታት ብዙሕ ኢሚግራንት ዘይብሎም፣ ኦልሞስት እየ ዝብል ዘለኹ፣ ኤግዛክትሊ ይኩን፣ ኦልሞስት ሆሞጂነስ ሓደ ዓይነት ሕብረተሰብ እዮም ክትብሎም ትኽእል። ኣብኣቶም ከማን እቲ ፖላራይዜሽን እቲ ኣብ መንጎ ኣብ ብፍላይ እዚ ኮቪድ ዘምፅኦ ሕማም፣ ናይ ኮቪድ ተቃወምትን ደገፍትን ጋፕ ኣብ መንጎኦም ዘሎ ክዕፆ ይከኣለን ኣሎ ክሳብ ሕጂ። ምክንያቱ እቲ ብኮቪድ ዝመፀ እቲ ቫክሲን ዝተገበረ ኣካይዳ ኩሉ ካብ መዓልቲ ናብ መዓልቲ ሓሶታት እናተቃልዐ ይኸይድ ስለ ዘሎ እቲ መንግስቲ ዝተኸተሎ ፖለቲካ ፖሊሲታት ድማ ነቲ ሕብረተሰብ ኣብ ሓዲኡ ክዕረየሉ ኣብ ዘይክእል ምፍልላይ እዩ እትይዎ ዘሎ። ምክንያቱ እቲ ዝተኸተልዎ ክሳዕ ክንደይ እቶም ፖለቲከኛታት ንህዝቢ ነቲ ሕብረተሰብ ብሓሶት ኣታሊሎም ኣብ ሓደጋ ክእቱ ከም ዝኽእሉ ኣርእዩ ኣሎ። እቶም ንዑ ዝገበሩ ብፍላይ ኢሊት ናይ መድሃኒት ንኣብነት እዚ ፈተነ ቅትለት ተገይሩ ዘሎ ነቲ ናይ ውድብ ጥዕና ዓለም በዚ ዶክተር ቴድሮስ ትግራዋይ ወይ ኢትዮጵያዊ ዝምራሕ ትካል ውድብ ጥዕና ዓለም ሓድሽ ናይ ብሽም ፓንደሚክ እንተመፅኡ ኩለን ሃገራት ክገብርኦ ዝኽእላ ሓደ ናይ ዘይተመርፀ ትካል ወይ ከዓ ንሃገራት ጥሒሱ ስጉምቲ ክገብር ዝኽእል ሕጊ ንምትእትታው ዝገብርሉ ዝነበሩ ቅድሚ ክልተ መዓልቲ ድዩ ገለ ናይዚ ቅትለት ፈተነ ተፈፂሙሉ ዘሎ እቲ ፕራይም ሚኒስተር ናይ ስሎቫኪያ ኮምፕሊትሊ ሪጀክት ገይርዎ። ስለዚ እዚ ሓደ ካብቲ ድሕሪ ክልተ መዓልቲ ከምዚ ምግጣሙ እናበሉ የተሓሕዝዎ ኣለዉ እቶም ሰባት ኮሜንቴተርስ ዝተፈላለዩ ብዛዕባኡ ኣብ ኤክስ ክዝረብን ክፀሓፍን ሪኦ ኣለኹ። ስለዚ እታ ሃገር ድማ ከም ካልኦት ሃገራት ኤውሮፓ እቲ ፖላራይዜሽን ወይ ከዓ ፍልልይ ኣብ መንጎ ህዝቢ ዘሎ እቲ ጋፕ ኣዝዩ ከም ዝዓበየን እዚ ድማ መርኣያ ናቱ ክኸውን ከም ዝኽእልን ግን ብድሕሪ መጋረጃ መን ክህልዎ ከም ዝኽእል እዚ ጉዳይ እዚ ልክዕ ከምቲ ናይ ኤውሮፓ ናይ ራሻን ጀርመንን ዝነበረ ፓይፕላይን ዝተሃረመ እሞ ዝኾነ ሰብ መፅናዕቲ ክገብረሉ ዘይከኣለን መን ምዃኑ ክሳዕ ሕጂ ዘይተፈልጠን ብካልእ ኣዘራርባ ድማ ብትሕምትሕም ኩሉ እንታይ ብትሕምትሕም ዳርጋ ብጋዜጠኛታት ናይ ኣሜሪካ ከም ዝተረጋገፀ ሲሞን ሄሪሽ ዝበሃል ከም ዘረጋገፆ ኣሜሪካ ከም ዝገበረቶ ዝነገረ ሕጂ እውን እዚ ትም እንድሕር ኢሉ እቲ ጉዳይ መን ከም ዝገበሮ ፍሉጥ እዩ። ራሻ እንተገይራቶ ኣብ ውሽጢ ሓፂር ግዜ ክወፅእ እዩ። ኣሜሪካ እንታይ እስከ ገይራ? ኣብ ራሻ ዝተገበረ ንልዕሊ 100 ሰባት ዝቐተለ ግብረ ሽበራ ኣብ ውሽጢ 2 ሰዓት መን ከም ዝቐተሎ ናይ ኣይሲስ ግብረ ሽበራ ከም ዝቐተልዋ ገሊፃ። ኣብ ውሽጢ ሰዓት እያ ገሊፃ። እንታይ ኢሎሞም ራሻ? ቅድሚ 60 ዓመት ዝተቐተለ ፕሬዚደንት ናይ ኣሜሪካ ጆን ኤፍ ኬነዲ መን ከም ዝቐተሎ ክሳዕ ሕጂ ይፍለጥን እዩ። ሃው ከም ኣብ ናይ ካልኦት ሃገራት ኣብ ውሽጢ ሰዓት ክትፈልጡ ክኢልኩም ኣብ ዓድኹም ዝተኻየደ ወይ እውን ኣብ ጀርመን ዝተኻየደ ኣብ መንጎ ኣብቲ ፓይፕላይን ናይ ራሻ ኣብ መንጎ ጀርመን ዝተኻየደ ንዑ ክትፈልጡ ዘይከኣልኩም ሲ ከመይ ጌርኩም ኣብ ውሽጢ ሃገረ ራሻ ዝተኻየደ ክትፈልጡ ክኢልኩም? ወይ ዝገበርኩም መስኹም ኢኹም ወይ ድማ ኢድ ስለ ዘለኩም እዩ ብምባል ገሊፆሞ። ስለዚ ሕጂ እውን እዚ ኩነታት እዚ ሓንቲ ከይተገበረ ትም እንድሕር ኢሉ መን ከም ዝገበሮ ክንፈልጥ ኢና። እንድሕሪ ብትኽክል ኣሜሪካን ኤውሮጳን ኢድ ተዘይብሎም ግን መን ከም ዝገበሮ ክፍለጥ እዩ። በዚኣ ጥራይ ኢና ክንፈልጥ ንኽእል ድሕሪ ሕጂ። Any violence is unacceptable. The hateful rhetoric we witness in society leads to hateful acts. Please, let's stop it. Fico won a surprise third term last October, running on a populist agenda in clear defiance of the European Union and pledging not to send a single bullet to Ukraine. እዚ ፕራይም ሚኒስተር ከም ንሪኦ ዘለና ሓደ ካብቶም ኣብ ዝኾነ ኣብ ናይ ዩክሬን ዝኸይድ ዘሎ ዋላ ሓንቲ ጥይት እውን ካብ ዓዱ ክሰድድ ከም ዘይደሊ፣ ዝኾነ ይኹን ክሰድድ ከም ዘይደሊ ኣብቲ ውግእ ናይ ዩክሬን፣ እዚ ውግእ እዚ ብሰላማዊ መንገዲ ክፍታሕ ዘለዎ እዩ። እዚ ንኸዶ ዘለና ንዓና ንኤውሮጳ ጎረቤትና ኻ ስለ ዝኾና ንዩክሬን ኣየዋፅኣናን እዩ። ፅባሕ ንጎ ዕንወት እዩ ከምፅኣልና። ሰላማዊ ዘተ ክግበር ኣሎ። ስሎቫኪያ ድማ ዝኾነ ይኹን ብረት ናብ ዩክሬን ኣይሰድድና ኢሉ ተሪር ውሳነ ገይሩ። ኣብዚ እዋን እዚ እንታይ ንርኢ ኣለና? ኣብ ኤውሮጳ ሓንቲ ሃገር ልክዕ ከም ዩክሬን ገማዕማዕ ክትብል ትፍተን ኣላ። ኣብዚ ከምፅኦ እቲ ፀገም ስለ ዘፍርሃኒ ዘሎ ጥራይ እዩ። እቲ ዘፍርሃኒ ዘሎ ድማ ስለ ዝሕዝዎ ዘለዉ። ጆርጅያ ትበሃል ጎረቤታ ንራሻ ማለት እዩ። ለንቀነ እቲ መንግስቲ ናይቲ ሃገር ሓድሽ ሕጊ ኣተኣታትዩ። ሓድሽ ሕጊ ከ እንታይ እዩ ዝብል? ዝኾነ ይኹን ናይ ወፃኢ ኢንስቲትዩሽን ገንዘብ ኣብቲ ሃገር ናብ NGO ድዩ ገለመለ ልዕሊ 20 ፐርሰንት ክህብ እንድሕር ኮይኑ መን ምዃኑ ክገልፅ ክኽእል ኣለዎ፣ እንታይ እቲ ዕላሙ ንመንግስቲ ክገልፅ ኣለዎ ዝብል ሓድሽ ሕጊ ኣተኣታትዩ። እንታይ ኢሎም እስከ ኤውሮጳ ፀዊዖማ? እዚ ሕጊ እዚ ሕጊ ናይ ራሻ ኢሎም ፀዊዖሞ። ስለምንታይ? ኣብ ውሽጢ ዓዶም ዝኣቱ ዘሎ ገንዘብ ክንፈልጦ ንደሊ ኢና፣ ስለምንታይ ዕላማ ይኣቱ ኣሎ ንዝብል ሕጊ ስለ ዝገበረ እቲ መንግስቲ፣ እዚ ኣንፃር ኤውሮጳ ሕጊ ኣተኣታትዩ ብምባል ሰላማዊ ሰልፊ ነቲ ክፋል ናይቲ ሕብረተሰብ ኣለዓዒሎም ሰላማዊ ሰልፊ ይገብሩ ኣለዉ። ምትእትታው ናይ ኤውሮጳ ኣብቲ ኩነታት ድማ ካልእ ኣርእስቲ እዩ። ልክዕ ከምታ ናይ ዩክሬን ኣብ 2014 ነቲ መራሒ ህዝቢ ዝመረፆ ከውርድዎ ከለዉ ዝተገበረ ኣንፈት ናቱ ንርኢ ኣለና። ኣብ ጆርጅያ ትበሃል ሃገር ጎረቤታ እያ ንራሻ። እዚ ሃገር እዚኣ ድማ ልክዕ ከም ዩክሬን ቅድሚ ሕጂ ኣብ ጆርጅያ ኣንጻር ራሻ ውግእ ተኻይዱ ነይሩ እዩ ኣብ ግዜ ባራክ ኦባማ። ግን ኣሜሪካ፣ ራሻ ሰራዊታ እቲ ኣብ ሓንቲ ግዜ ጠጠው ኣቢላቶ፣ እቲ ኩነታት ናብ ንቡር ተመሊሱ። ሕጂ ድማ ከም ብሓድሽ ይብገስ ኣሎ ከምቲ ናይ ዩክሬን። ናይ ብሓቂ ፍሉይ ነገር ኢና ንርኢ ዘለና ኣብ ኤሮፓ። ኣምላኽ ይስተረና ነቶም ኣብ ኤሮፓ ዘለና ኢና ንብል። ካልእ ካብኡ ሓሊፍካ ክበሃልን ክግበርን ዝኽእል ነገር የለን። ሕጂ ምናልባት ግዜ ተረኺበ ክምለሳ እየ እዚኣ። ናብቲ ኔክስት ቶፒክ ናተይ ክሰግር እየ፣ which is another very very important milestone ማለት እዩ። እስከ በዚኣ ንጀምር። It's a big deal ኣብዚ ዝካየድ ዘሎ። To be quite the ceremony that was going to be put on for his arrival. We are waiting to see whether or not we can actually see the Russian president in vision. I believe the camera is shaking just a little bit. This could potentially be his motorcade pulling up right now. It is obviously a momentous visit, considering it is following on from his re-election. That's probably going to see ትሪእዎ ዘለኹም ቭላድሚር ፑቲን ናብ ቤጂንግ ቻይና ቤተ መንግስቲ ብሬድ ካርፔት ዓብዪ ኣቀባብላ ክግበረሉ Obviously, it is coming at a time where there is much scrutiny and consternation from parts of the international community, considering the ongoing war that Russia is engaged with Ukraine and some of the China support that some are suggesting Russia has been receiving. And you can see Vladimir Putin there walking up the stairs. Let's go to Sam for a little bit more on the latest relating to this, I suppose, and China at large. Yeah, so they're rolling out the red carpet, it seems, for Putin this morning. He touched down in Beijing at 4 a.m. So, again, ቻይና እዚ ኩሉ ኤሮጳ የጉባዕብዑ ነይሮም። ፕሬዚደንት ናይ ጀርመን ከይዱ፣ ሚኒስትር ጉዳያት ወፃኢ ናይ ኣሜሪካ ከይዱ፣ ትሬጀሪ ሰክረተሪ ናይ ኣሜሪካ ከይዳ፣ ካልኦት ቤጂንግ፣ ፕሬዚደንት ናይ ቻይና ሺ ናብ ፈረንሳ ኣብ ዝመፀሉ፣ እዚ ኩሉ ዘረባ ኣብ መንጎ እዚኦም ክልተ ሃገራት ንዘሎ ዝምድና ንምዕንቃፍ፣ ንምቁፃይ ወይ እውን ኣብ መንጎኦም ፀገም ንምፍጣር እዩ ነይሩ። ኮምፕሊትሊ ፌይል ከም ዝገበረ ኢና ንርኢ ዘለና። ክልቲኦም ሃገራት ዝለዓለ ዲል ናይ ቢዝነስ ክገብሩ እዩ እቲ ትፅቢት ዝግበረሎም ዘሎ። እዚ ርክብ እዚ ድማ ንዓለምና ሓደ ዓብዪ ተስፋ ዝህብ ኩነታት ኢና ንርኢ ዘለና። ምክንያቱ ኣብ መንጎ እዚኦም ክልተ ሃገራት ነቓዕ እንተኣትዩ ክልቲኦም ክጠፍኡ እዮም ወይ ክልቲኦም ሓደጋ ክወርዶም እዩ። And this is ኣብዚ እዋን እዚ ዲስካሽን ዘድልዮ ኣይኮነን። ንክልቲኦም በበይኖም ከተጥፍኦም ኣሜሪካ ብእገዳን ብወተሃደራዊ መናውራን ኩሉ ዝከኣላ እያ ትገብር ዘላ። ኩሉ ዝከኣላ እያ ትገብር ዘላ። ንራሻ ብኩሉ መንገዲ ምስ ኔቶ ምስ ኩሉ ኤውሮጳ ኮይና ኣብ ዩክሬን ብኩሉ ዓቕማን ሓይላን ክትፅንቅቓ ብወታደራዊ ዓቕሚ፣ ብካልእ ድማ ብቁጠባ ልዕሊ 18,000 እገዳታት ብምውራድ ነቲ ቁጠባ ናታ ከተረኽምሾ ዘይገበረቶን ዘይኳዕተቶን ንሳን ኤውሮጳን የለን። ኣይሰርሓሎምን ስለ ዝኾነ ጥራይ እዩ። ንቻይና ድማ ብእገዳን ከምኡ ድማ ምስ ዝተፈላለዩ ሓንሳብ ምስ ህንዲ፣ ምስ ፊሊፒንስ፣ ምስ ደቡብ ኮርያ፣ ምስ ጃፓን፣ ምስ ኣውስትራሊያ፣ ምስ ኢንግላንድ፣ ምስ ዩኬ ብላብላ ምስ ኩሎም ኮይኖም ኣብቲ ኣፍ ደገ ባሕሪ ናይ ቻይና መፂኦም፣ ሳውት ቻይና ሲ ኣብቲ ኣፍ ደጊኦም መፂኦም፣ ኣብቲ ኣፍንጭኦም መፂኦም ክንደይ መናውራ ብታይዋን ድማ ልዕሊ ኩሉ 8 ቢልዮን ገንዘብ ሓገዝ ሂቦም ንታይዋን። ሕጂ ነታ ደሴት ናይ ቻይና ታሪኻዊ ትብፅሓኒ እያ ትብላ ቻይና፣ ትብፅሓ ድማ ቅድሚ 70 60 ዓመት ናይ ቻይና ኣካል ዝነበረ ቦታ እዩ እዚ። ስለዚ ዘገርም እዩ እቲ ንሪኦ ዘለና ኩነታት ናይዞም ክልተ ሃገራት ነዚ ኩሉ ጥሒሶም ብሓደ ጠጠው ክብሉ ምኽኣሎም ግን ሓደ ዓቢ ኣርኣያ እዩ። ረኣዩ ሕጂ ብኸመይ ከም ዝገልፅዎ ኣነ ብካልእ ከርእየኩም እንድየ፣ ኣብ ብክልተ መንገዲ ክንሪኦ ኢና። ጀርመን ሚድያ፣ ናይ ጀርመን ሚድያ ንርኢ ሕጂ። Observing a partnership that is supposed to have no limits. It's been more than 2 years since the Russian and Chinese presidents used those words, no limits, to describe the bilateral relations between them and their nations. Well, we are about to get an updated idea of just where that relationship now stands. It is now ቅድሚ 2 ዓመት ፕሬዚደንት ናይ ቻይና ናብ ራሽያ ሞስኮ ኣብ ዝኸደሉ ግዜ እዚ ርክብ እዚ ባውንድለስ ወይ ከዓ ሊሚትለስ ዝኾነ ይኹን ገደብ ዘይብሉ፣ ዶብ ዘይብሉ ዝምድና ኣብ መንጎ ክልተ ሃገራት ብምባል እዮም ገሊፆሞ። ስለዚ ነዛ ቃል እዚኣ ብኣሽሙር እዮም ዝጥቀሙላ ምዕራባውያን ዓለም። ክንሪኦ ኢና ንክንደይ ይፀንሕ፣ ገሊኦም ን6 ወርሒ ክፀንሕ ኣይኮነን፣ 2 ወርሒ ክፀንሕ ኣይኮነን እናበሉ ካብ 2010 ዝምድንኦም ካብ ዝጅምሩ እዚኦም ሃገራት ኣይክፀንሕን እዩ፣ ኣይክቕፅልን እዩ፣ ኣይክሕይልን እዩ፣ የብሉን፣ ወላ ሓንቲ የብሉን፣ ፍልልያቶም ብዙሕ እዩ፣ ኩሉ ዝበሃል ኔጌቲቭ ጥራይ እዮም፣ ኣሉታ ጥራይ እዮም ዝዛረቡ። እዚኣቶም ግን ፅቡቅ ገይሮም ኣንቢቦሞም ስለ ዘለዉ መመሊሶም ነቲ ቃሎም ከም ዝዓፅፉን መመሊሶም ከም ዝግረሙን እዮም ዝገብርዎም ዘለዉ። ራእዩ ሕጂ። Early Thursday in China, and Russian President Vladimir Putin has just touched down there, his first trip abroad since the start of his fifth presidential term last week. Now, leaders from Europe and the United States, they will be watching and listening carefully. They've already called out Beijing. ሰሚዕኩሞ ዶ? መራሕቲ ናይ ኤውሮጳን ናይ ኣሜሪካን ኬርፉሊ ብጽቡቕ ንዑ ጥራይ እዮም ክጥምቱ ክቕንዩ፣ ናብኡ ጥራይ እዮም ክጥምቱ ክቕንዩ ይብል ኣሎ። ፈሊጦሞም ኣለዉ። ስለምንታይ? This is a huge blow ወይ ከዓ ኣብ ገጾም ጽፍዒት እዩ ዘጋጥሞም ዘሎ። ቻይና ንቻይና ከፈራርሁዋ በይና እሞ ንሕና ንቁጠባ ደገሎ ደገሎ ዶ ኢሎም ኣፈራሪሆም ካብ ራሻ ክፈልይዋ እዮም ሓሲቦም ነይሮም። ከምኡ ዝበሃል የለን። ራሻ እታ ንዓና እታ ተተኣማምነና ፓርትነር እያ ብምባል ገለ ገንዘብ ገለ ክሳራታት ናይ ቁጠባ ድዩ so be it፣ ጸገም የብሉን፣ ክንከስሮ ንኽእል ኢና፣ ኣብ ሎንግ ተርም ከነማልሶ ስለ ንኽእል ብምባል ነቲ ስትራቴጂካዊ ዝምድና ናቶም ኣገዳስነት Beijing for supporting Moscow in its invasion of Ukraine. But is this an arrangement born out of principles or born out of posturing? DW's East Asia correspondent James Chater has this report. Last March, Chinese President Xi Jinping made Russia his first overseas trip after securing a third term as leader. Moscow, a symbolic choice after years of pandemic-era isolation. Putin! Now, just a week after his fifth inauguration as Russian president, Vladimir Putin is returning the honor, making Beijing the first foreign trip of his new term. Both countries are interested in projecting unity in the face of what they say is a global order dominated by the United States. When Russia's Foreign Minister Sergei Lavrov was in Beijing last month, he hailed what Moscow and Beijing call their no limit. So እንታይ ኢና ንርኢ ዘለና ኣብዚ? ኣብ ምዕራባዊ ዓለም ናይ ብሓቂ ራዕዲ ኣትይዎ ከም ዘሎ፣ እዚ ድማ ወላ ሓንቲ ክገብርዎ ዝኽእሉ የብሎምን፣ ወላ ሓንቲ ክገብሩ ይክእሉን እዮም። ስለምንታይ ክገብሩ ኣይክእሉን እዮም ዝብል ዘለኹ? ንራሻ ንበይና ብወታደራዊ ዓቕሚ ይኹን ብቁጠባ ከውድቕዋ ኣይከኣሉ። So እቲ ክገብርዎ ዝኽእሉ፣ ክትኩስዎ ዝኽእሉ፣ ክጥቀምሉ ዝኽእሉ ታክቲክ ብምሉኡ ተጠቂሞምሉ እዮም። ሓድሽ ነገር ክፈጥርዎ ዝኽእልዎ የለን። ራሻ ክትጥቀመሉ ትኽእል ግን ብዙሕ ነገር ኣለዋ። ምኽንያቱ ራሻ ኣብቲ መጀመርያ ፌዝ ዝወረዳ ተነፅሎን እገዳን ንሱ እዩ ክሃስያ ዝኽእል። ሕጂ ግን ብዙሓት ሃገራት ነቲ ናይ ኤሮጳን ኣሜሪካን ሂፖክረሲ ወይ ከዓ ምስሉይነትን ሓሶትን እናረኣይዎ ይኸዱ ስለ ዘለዉ ካብኡ ይሃድሙ ኣለዉ። ራሻ ድማ ካብ መዓልቲ ናብ መዓልቲ ኣይኮነን ኣብ ዓዳ፣ ኣብ ኣፍሪካ ካብ መዓልቲ ናብ መዓልቲ፣ ኣብ ኤስያ ካብ መዓልቲ ናብ መዓልቲ ፓርትነርስን መሻርክትን መናግድትን እናረኸበት እያ ትኸይድ ዘላ። ልዕሊ ኩሉ ድማ ተፈጥራዊ ሃብቲ ስለ ዘለዋ ደለይታ ብዙሓት እዮም፣ ምስኣ ክነግዱ ዝደልዩ ብዙሓት እዮም። Partnership. More than once, our leaders, President Putin and President Xi Jinping, have stressed the determination of Russia and China to counter attempts. Since Putin launched his invasion of Ukraine, more than two leaders have warned Xi against providing Moscow with support for its invasion. Some have even asked Xi to rein in Putin. We count on China to use all its influence on Russia. እዚ ርክብ ኣብ ፈረንሳ ተገይሩ ዘሎ ዝነበረ ኣብ መንጎ ፕሬዚደንት ናይ ፈረንሳ ማክሮንን ፕሬዚደንት ሺን እዩ ነይሩ። እቲ ርክብ ግን ናይ ኤውሮጳዊ ሕብረት መራሒት ፕሬዚደንት ናይቲ ኮሚሽን ኡርሱላ ቫንደር ላየን ናብኡ መፅያ ነቲ ኣኼባ ንምፅያቕ ከም ዝመፀት እያ ነይራ። ምፅእ ኢላ ንሕና መራሒ ናይ ቻይና ፕሬዚደንት ሺ ብዝተኻለ መጠን ንፑቲን መዕገቲ ክገብረሉ ከም ዘለዎ ኢና ተስፋ ንገብር፣ እንተዘይኮይኑ ስጉምቲ ክንወስድ ኢና። እንታይ ስጉምቲ እያ ክትወስደሉ ንቻይና? መን እዩ ዝያዳ ዝደሊ? ካምፓኒታት ናቶም ኩሉ እታ ትኸስብ ዘላ ካምፓኒ ናይ ኤውሮጳ ኩላ ካብ ቻይና እያ ትኸስብ ዘላ። እንታይ ዓቕሚ ስለ ዘለዋ እያ ኤውሮጳ ንቻይና ከተፈራርሃ? እዚ ኩሉ ኣብ ሚድያ ዝዛረብዎ ብግምጣሉ እዩ ክትፈልጡ ዘለኩም። ካምፓኒታት ናይ ጀርመን፣ እተን ዝኸስባ ዘለዋ ካምፓኒታት ናይ ጀርመን ቀዳማይ ምንጪ ናይ መኽሰበን ቻይና እዩ። ቻይና ካምፓኒታታ ከም ዝድለ ኣብዚ ዓዲ ይሰርሕ የለን። ኣይኣተወን ኣሎ። ኤሌክትሪክ ካርስ ይገብሩ ኣለዉ። ገና ኣይመፀን ኣሎ። ከይመፀ ከለዉ እዮም ዝእውዩ ዘለዉ። ንዓመታት ንሳቶም ነቲ ዕድላት ናቶም ብሕሱር ዋጋ ንብረት እናወሰዱ ካምፓኒታት ናቶም ብሕሱር ኣፍርዮም ቢልዮንስ ቢልዮንስ ክኸዝቡ ከለዉ ግን ቻይና ኣይተዛረበቶምን። ስለዚ ሎሚ እቲ ኤውሮጳ ትገብሮ ዘላ ክሳዕ ክንደይ እቲ ዝገብርዎ ሕግታት ወይ ከዓ እዚ ፌር ኮምፒቲሽን ዶ ገለ ዶ ዝበሃል ክሳብ ዝደልዎም ንዖም ንረብሖም ክሳብ ዝኾነ እምበር ረብሖም ክጎድል ከሎ ብፍጹም ዕድል ክቡኻ ከም ዘይክእሉ መርኣያ ኮይነና ኣሎ። ስለዚ ንቐጽል። To end Russia's war of aggression against Ukraine. But China's leader has largely brushed off the criticism and ignored the requests. We oppose using the Ukraine crisis to cast blame, smear a third country, and incite a new Cold War. 煽动新冷战。 Xi Jinping and Vladimir Putin share So ፕሬዚደንት ሺ ብተደጋጋሚ ነጊርዎም እዩ። እንታይ ዝብሎም ዘሎ? ነዚ ኩነታት ናይ ዩክሬን ራሽያን ተጠቂምና ንዓለምና ኣብ ዝተፈላለየ ብሎክስ ናይ ዝሑል ኩናት ክንፈጥር ኣይግባእን። እንተኾነ ብዝተኻለ መጠን ነቲ ኩነታት ጠጠው ንምባል ናይ ዘተ ባይታ ክንፈጥር ክንክእል ኣለና። ንኣሜሪካ ድማ ኣፈኛ ናይ ቻይና ኣብ ዝቐረባ ተሪር ዝኾነ ዘረባ እዩ ተዛሪቡ። ከመይ ጌርካ ኢኻ ብጉዳይ ናይ ዩክሬን ትዛረብ? መዓልታዊ ቦምባታት ጸጸይርካ ናብኡ እናኣተኻ። ስለዚ ኣሜሪካ ነቲ ውግእ ከተናውሖን ክትረብሓሉን እናፈተነት ከላ ከመይ ጌራ እያ ንቻይና ክትነቕፋ ትፍትን? ኣብቲ ውግእ ዝኾነ ይኹን ርክብ ዘይብላ። ካብ ወፃኢ ቻይና ምስ ዝደለየቶ ሃገር ሰላማዊ ቁጠባዊ ርክብ ንክትገብር ዝኽልክላ ሓይሊ ክህሉ ከም ዘይክእልን እቲ ንዓ ክኽልክል ዝፍትን ድማ ሓሳውን ሸፈጥን ምዃኑ። ምኽንያቱ ቻይና ዝኾነ ይኹን ሕጊ ዝጠሓሰቶ ነገር የብላን። ሰላማዊ ንግዲ ወይ ድማ ኮመርሻል ናይ ንግዲ ናይ ኣቁሑት እያ እምበር ኣፅዋር ትህባ የላን ራሻ። ክሳብ ሕጂ ሓንቲ ጥይት ኣይሃበታን። እዚ ግን እኹል ኣይኮነን ንኣሜሪካን ንኤውሮፓን ንቻይና ንምስይጣን። ብሓፈሻ ዘገርም እዩ። ህንዲ እታ መሻርክቶም ማለት እዩ ንራሻ ናይ 4 ቢልዮን ዝኸውን ኣፅዋር ሸይጣትላ ኣላ ለንቅነ። ብዛዕባ ይዛረቡን እዮም። It's always about China። እቲ ዕላማ ድማ ቻይና ሓሊፋቶም ስለ ዘላ ንቻይና ከመይ ጌርካ ትኾልፍ ደኣ እዩ እምበር ቻይና ስለ ዝሓገዘት ወይ ሕጊ ስለ ዝጠሓሰት ኣይኮነን። እዚ ጉዳይ እዚ ግን ናይ ግዜ ሕቶ እዩ። ቻይና ኦሮማይ ከይዳ እያ፣ ራሻ ደድሕሪያ ትስዕባ ኣላ። ብዙሓት ሃገራት ዓለም ድማ ተስፋ ካብ ቻይና ይርእዩ ኣለዉ። Disdain for US global leadership. But with Moscow increasingly isolated diplomatically and its economy Moscow isolated diplomatically ይብሉ። ናይ ብሓቂ እዩ ዝገርመና ኣነ። እንታይ ማለት እዩ isolated? ኣብ ነፍሲ ወከፍ ቅድሚ ሕጂ ገይርዎ ዘይፈልጥ ኣብ ኣፍሪቃ መፂኡ ኣብ ዝተፈላለየ ሃገራት ንኣሜሪካ ቦታ እናውፀአ ዲፕሎማቲካሊ ዝዕወት ዘሎ መን ድዩ? ራሻ ዶ ኣይኮነን? እንታይ ማለት እዩ isolation ማለት? Isolation ማለት እኮ ንስኻ ሰዓቢ ዝፈትወካ ክትስእን ከላ ማለት እዩ። Isolated ትኸውን ዘላ ኤውሮጳን ኣሜሪካን እያ ኣብዚ እዋን እዚ። Isolation ዘጋጥሞም ዘሎ real isolation ንሳቶም እዮም። እቲ ኣብ እስራኤል ዝኽተልዎ ዘሎ ብብዙሕ ህዝብን መራሕትን ናይ ዓለም ናይ ሞራል ኣብ መርሕነት ከም ዘይብሎምን ናይ ሞራል ልዕልና ኣለና ዝብልዎ ዝነበሩ ኩሉ ሓሶት ምዃኑ፣ ተራ ሞራል እውን ከም ዘይብሎም፣ ምምሽማሽ ወይ ከዓ ውድቀት ናይ ሞራል ከም ዘጋጠሞም ዘርኢ ዘሎ ኩነታት ኢና ንርኢ ዘለና። ምክንያቱ ቆልዓን ሰበይትን ንዝቃፀል ዘሎ፣ ንዝመውት ዘሎ፣ ንዝጭፍጭፍ ዘሎ ሓይሊ ለንቀነ ኣፅዋር ኣይንህቦን ኢና ንነተንያሁ ንእስራኤል ክብል ቀንዩ ባይደን ድሕሪ ክልተ መዓልቲ ናይ 1 ቢልዮን ኣፅዋር ክህቦ ምዃኑ ገሊፁ ኣሎ። ስለዚ እዚኦም ሰባት እዚኣቶም ብፍፁም ናይ ሞራል ሓለፍቲ ክኾኑ ይክእሉን እዮም፣ ኣብ ጥቅኡ እውን ክቐርቡ ይክእሉን እዮም። Largely propped up by Beijing, both know their no limits partnership is no longer one between equals. But Dmitry Apolovich is a geopolitical analyst. ሕጂ ሓደ ነገር ክንርኢ ኢና። እዚኦም እቶም ስግኣት ዘለዎም ሃገራት ክዛረቡ ከለዉ ኢና ንሰምዕ ጸኒሕና። ክሳዕ ክንደይ ፍርሂ ከም ዘለዎም፣ ራዕዲ ከም ዘለዎም ርኢና ኣለና። ሕጂ ኣብቲ ብኻልእ ወገን ከ ክርእዮ፣ እቲ ካልእ ዓለም ከ ከመይ ይርእዮ እዚ? For more on this, we are joined by Einar Tangen, who's a political and economic commentator, joining us from Beijing. Mr. Tangen, always a pleasure speaking with you. Wanted to ask, what will be Putin seeking? What will Putin be seeking from China, and what will China be seeking from Putin regarding this visit? It's his second visit in just over 6 months. What should one expect? ኣብዚ ኣብ ውሽጢ 6 ወርሒ ዝግበር ዘሎ ካልኣይ ራሻ ወይ ፑቲን እንታይ እዩ ዕላማ ክህልዎ ዝኽእል፣ እንታይ ረብሓ ክህልዎ ክእል ወይ እንታይ ይደሊ ኣሎ፣ ቻይና ከ እንታይ እያ ትደሊ ዘላ ይብሎ ኣሎ። እስከ ንስማዓዮ። Well, as you pointed out, the economics are booming. China, with its incredible amounts of manufacturing, its trade relations, primary trade relations with over 120 countries, combined with Russian resources, which are number one in the world, and its geographical reach across 11 time zones that brings it into, through the stands, through Europe, and also the Middle East. Very, very potent combination, something that Washington views as a threat and something that they will try to derail. Wow, this is the reality. እንታይ ዝብል ዘሎ? ቻይና ምስቲ ናይ ማኒፋክቸሪንግ ሱፐር ፓወር ምዃና፣ ሓያል ምዃና፣ ከምኡ ድማ ምስ ልዕሊ 120 ሃገራት ዓቢ ንግዲ ዘለዋ ሃገር ከም ምዃና መጠን ናይ ቴክኖሎጂ መርሕነት ዘለዋ፣ ራሻ ድማ ብተፈጥራዊ ሃብቲ መወዳድርቲ ዘይብላ ሰፊሕ ሃገር፣ ከምኡ ድማ ኣዝዩ ነዊሕ ዝርግሐ ዘለዎ፣ ዓቢ ዝርግሐ ዘለዎ፣ ምስ ኤውሮጳ ዝዳወብ፣ ምስ ኤስያ ዝዳወብ፣ ምስ ማእከላይ ምብራቕ ዝዳወብ፣ ምስ ቻይና ዝዳወብ፣ ምስ ኩሉ ዝዳወብ ብዙሕ ጸጋታት ዘለዎ፣ ዓቢ ጽልዋ ዘለዎ ሃገር፣ ናይዞም ክልተ ሃገራት ኮምቢኔሽን ንምዕራባዊ ዓለም ንኣሜሪካ ራዕዲ ከም ዝፈጥረላ ፍሉጥ እዩ። ምክንያቱ ክልቲአን ሃገራት ህዝቢ ዘለወን፣ ጸጋታት ዘለወን፣ ጽልዋ ዘለወን፣ ቴክኖሎጂ ዘለወን እየን። ስለዚ ካብዚ ወጻኢ ወተሃደራዊ ልዕሊያ ክልተ ኮምቢኔሽን ናይ ቻይና ናይ ራሻን ኣሜሪካ ክትወዳደሮ ይትኽእልን እያ። ጽቡቕ ገይሮም እዮም ካብ ዝፈልጡ። ብኩሉ መንገዲ ናይ ክልቲአን ሓይሊ ክትጠምር ከሎ ኣሜሪካ ትገብሮ ነገር የብላን። ምስ ኤውሮጳ ትደመር፣ ካልእ ትወስኽ፣ ክትገብሮ ትኽእል የብላ። ኣብ ልዕሊኡ ድማ ኢራን፣ ሰሜን ኮርያ ተወሲኽካለን ወተሃደራዊ ዓቕሚ ዘለወን ሃገራት ኣሜሪካ ምስ ዝኾነ ተደሚራ ከተምጽኦ ትኽእል ነገር የለን። ጸጋታት ተመሳሳሊ፣ ጽልዋ ተመሳሳሊ። ስለዚ እዚ እቲ ንኣሜሪካ ጭንቀት ፈጢሩላ ዘሎ። ኣብ መንጎኦም ክገብርዎ ዝኽእሉ ፈተነታት ኩሉ ድማ ይሰርሕ የለን። To the best of their ability. Mr. Tangen, now there is also a closed door meet which is expected to take place. It's going to be a 1+4 format. I wanted to understand, what should one expect? It is deemed, at least that's what the Russian state media claim, that it will be dedicated towards talks over Ukraine. How do you expect those talks to go? What should one expect on the Ukrainian front? Okay, so let's put this into perspective. There was a Minsk 1 and Minsk 2 agreement that was long before this latest escalation in the conflict between Russia and Ukraine. During that time, Merkel and also Hollande signed off on agreements, but they later said that they had no intention of following through, that they were just delaying tactics to help you. ትሰምዑ ኣለኹም። እዚ ሓደ ዘገርም ምስጢር እዩ። ኣብቲ ምዕራባዊ ሚድያ ኣይዝረብን እዩ እዚ። That's why ካልእ ዓይነት source of media ክንሰምዕ ዘለና። ሚንስክ 1፣ ሚንስክ 2 ዝበሃሉ ኣብቲ ናይ 2014 ኣብ መንጎ ራሽያን ዩክሬንን ዝተገበረ ውግእ ንዑ ንምዝዛም ዝተገበረ ስምምዕ እዩ ነይሩ። ኣብቲ ስምምዕ እቲ ብሮከርስ ወይ ከዓ ኣሸምገልቲ መን እዮም ነይሮም? ናይ ጀርመን ሽዑ ዝነበረት ኣንገላ ሜርከልን ናይ ፈረንሳ ድማ እዚ ሆላንድ ዝበሃል ፕሬዚደንት እዩ ነይሩ። ክልቲኦም ንሳቶም ዘማእክልዎ፣ ፑቲን ድማ ኣብ ገለ ዘረባ ተዛረቦ ነዚኦም ኣሚኑ፣ ብፍላይ ምስ ጀርመን ጥቡቕ ዝምድና ስለ ዝነበሮ ኣብቲ ግዜ እቲ ንመርከልን ንሱን ድማ ጽቡቕ ዝምድና ስለ ዝነበሮም ንዓታቶም ኣሚኑ ዝገበሮ ስምምዕ ድሒሮም ናይ ጀርመንን ናይ ፈረንሳ እንታይ ክብሉ ተሰሚዖም? እቲ ምስጢር ወፂኡ፣ ኣብ ጋዜጣ ወፂኡ። ፑቲን ናይ ብሓቂ ራሻ ሰላም ንኸተውርድ ኢላ ከም ተሰማምዐት፣ እቶም ኤውሮጳ ሕብረት ግን ንዩክሬን ብሕቡእ ከዳልዋ ንኩናት ግዜ መምጠጢ ጥራይ ከም ተጠቀሙሉ ነቲ ስምምዕ እቲ። እዚ ሓቂ እዩ፣ ወፂኡ እዩ። ናይ ጀርመን ጋዜጣ የውፅእዎ እዚ። እቲ ስምምዕ ዝግበር ዝነበረ ክልተ ግዜ ኣብ 2014 ነቲ ኩናት ጠጠው ከብል ኢሎም ዝገበርዎ፣ ኤውሮጳ እንታይ ኢሎም? እዚ ንፑቲን ንመዐሸዊ ብድሕሪ መጋረጃ ንዩክሬን ሰፊሕ ዝኾነ ወታደራዊ ታዕሊም ክገብሩ፣ ወታደራዊ ስልጠና ክህብዎም፣ ኣፅዋር ከዳልውሎም፣ ሎጂስቲክስ ከዳልውሎም፣ ሽዑ ድሒሮም እቲ ውግእ ንክቐፅል ከምዚ 22 ዝቐፀሎ ማለት እዩ። ስለዚ ኩሉ እቲ ፕላን ፅቡቅ ገይሮም ፈሊጦም ንራሻ ንከውድቕዋ ነዊሕ ፕላን ዝገበርዎ ነይሩ፣ ኣይሰርሓሎምን። ንሱ ድማ እዩ ሕጂ ዘንፀርፅሮም ዘሎ። Ukraine rearm and resist Russia. So trust is a big, big issue here. And the question is, how do you bring these two sides together to come to some sort of agreement? Obviously, militarily, Russia has the upper hand in Ukraine, but it's not going to be able to expand to all of Ukraine. There's been too much blood spilled. There's very little, if they did take over all of Ukraine, they would have to So እንድሕሪ ሰላምን ዝምድናን ከተውርድ ኮይንካ ኣብዚ ጉዳይ እዚ መጀመርያ ምትእምማን ኢኻ ክትፈጥር ዘለካ። ልዕሊ ኩሉ ድማ ብዙሕ ደም ፈሲሱ ኣሎ፣ ብዙሕ ዕንወት ወሪዱ ኣሎ። ስለዚ ብቐሊሉ ክውዳእ ዝኽእል እውን ኣይኮነን፣ ኣቕሊልካ ክረአ ዝኽእል ኣይኮነን። እዚ ብዙሕ ብዙሕ ኢድ ዝኣተወ እዩ። ስለዚ ኣሜሪካ ድማ ክሳብ ሕጂ ቋኖም ዩክሬን ክስዕር ኣለዋ እዮም ዝብሉ። ምስዓር ማለት እንታይ ማለት እዩ ንዝብል ግን ዴፊኒሽን እውን የብሎምን። እንታይ ማለት እዩ ዩክሬን ክስዕር ማለት? ካብ ክሪሚያ ንራሻ ከተውፅኣ ማለት እዩ። ነዚ ኩሉ ሰራዊት ናይ ራሻ ዘሎ ከተውፅኦ ማለት እዩ። ስለዚ ኮፍ ኢልካ ክልቴኻ ሓድሽ ዴፊኒሽን፣ ሓድሽ ዘተ ክትገብር ክትክእል ኣለካ። መበገሲ ናይቲ ኩናት እንታይ ነይሩ? ፅቡቅ ገይሮም እዮም ዝፈልጡ። ራሻ ንዓመታት ዝለመነቶ እዩ ኣብ ዩክሬን፣ ዩክሬን ናብ ኔቶ ክትኣቱ የብላ። ምክንያቱ ንዩክሬን ኔቶ እንድሕር እትዮማ መፂኦም ኣብ ኣፍንጫኣ ኒኩለራት ናይ ኣሜሪካ ጠጠው ክብል ምዃኑ ስለ ዝፈልጡ ዩክሬን ክትኣቱ ይትኽእል እያ። ሓንቲ ናፃ ዝኾነት ሃገር ከም ቀደማ ትቐፅል እዮም ዝብሉ ነይሮም። ንዑ ምስማዕ ስለ ዝኣበዩ እዩ እዚ ኩነታት ዘጋጥም። In essence, garrison it against ongoing activity, possibly terrorist or, you know, insurgent. That would be very, very difficult and extremely draining to Russia. So I think at this point, people are trying to figure out how these gains by both sides can be, you know, kind of solidified. I shouldn't say both sides, I say from Russia, how you can get to a peace process. China is not trying to impose any idea of it, but they want peace in that area. It's vital to China's interest in trying to have, you know, at least a regional area that is peaceful and where trade can go on. Mr. Tang En, also, now, just days ago, there was a shake-up in the cabinet in Russia. Of course, there's been a change in defense minister in Putin's cabinet. Of course, the change of defense chief and bringing in a civilian with an economic expertise. Talk to us about Putin's plans regarding the economy. Of course, that is what the focus is, and you mentioned it briefly in your initial response as well. How can China be crucial to Putin's developments and steps here? ኣብዚ ካልእ ድማ ኣዛራቢ ወይ ከዓ ዓቢ ኣርእስቲ ኮይኑ ዘሎ ኣብቲ ካቢነ ናይ ፑቲን ነቲ ናይ ቀደም ዓርኩን ናይ ነዊሕ ተመክሮ ዘለዎ ሚኒስትር ምክልኻል ዝነበረ ንዑ ሰርጌይ ሾጊ ብሓድሽ ናይ ቁጠባ ክኢላን ደፒቲ ፕራይም ሚኒስተርን ዝነበረ ቀይርዎ ከም ዘሎን እቲ ቁጠባ ምስ ወታደራዊ ሓይሊ እንታይ እቲ ስትራተጂ እስከ ብዛዕባ እዚ ከይልዎ ኣሎ። Well, I mean, China represents a huge opportunity for both countries. You know, as I said, the international press is trying to present this as somehow one way that Putin is a junior partner. That's nonsense. China has a very poor resource per person things. It ranks around 100 in the world out of 200 countries. Obviously, Russia, number one, and with its proven military, very potent, you know, partner in the world. Both, as you mentioned, are እዚ ምዕራባዊ ዓለም ነዚ ኩነታት ዝምድና ናይዘን ክልቲአን ሃገራት ኩሉ ግዜ ራሽያ ከም ትሕቲ፣ ቻይና ከም ልዕልቲ ገይሩ እዩ ዝገልፅ። ግን እቲ ኩነታት ግን ከምኡ ኣይኮነን እዩ ዝብል ዘሎ። እቲ ሓቂ እንተክንሪኦ ኮይና ራሽያ ኣብ ዓለም ብፀጋታት ቁፅሪ ሓደ እያ፣ ቻይና ግን ብፀጋታት መበል 100 እያ ኢሉ። እዚ ፀጋታት የብላን፣ ተፈጥራዊ ፀጋታት የብላን። እዚ ሕጂ ዘለናዮ መድረክ ድማ ፀጋታት ብጣዕሚ እዮም ኣገደስቲ። ምክንያቱ ነፍሲ ወከፍ ሃገር ዶባ ክትዓፁ፣ ፀጋታታ ክትዓፁ ስለትኽእል፣ ፀጋታት ምስ ዘለዋ ቻይና ካብ ማንም ንላዕሊ ራሻ ተድልያ እያ። ብዘይ ራሻ ሰርቫይቭ ክገብር ኣይክእልን ቁጠባ ናታ። ከምኡ ድማ ወታደራዊ ዓቕሚ ናይ ራሻ ድማ ናይ ቻይና ይዓቢ ኣሎ። ጌና ግን ኣብ ደረጃ ናይ ራሻ ክበፅሕ ኣይኮነን፣ ዓመታት ከድልዮ እዩ። ስለዚ ካብኡ ንላዕሊ ኸ ራሻ ኣብዚ እዋን እዚ እንታይ ኣለዋ? ኣብ ሪል ባትል ምስ ኣሜሪካ ፊት ንፊት ኣብ ዝገጠመቶ ኩናት ተመክሮ ወሲዳ ኣላ። ቻይና እዚ ተመክሮ እዚ ብጣዕሚ ከድልያ፣ ቢኮዝ ሰራዊት ኣለዋ፣ ትምልምል ኣላ፣ ግን ዓውደ ኩናት ኣይረኣየን ኣሎ። ተመክሮ ናይ ኩናት የብሉን። ናይ ራሽያ ሰራዊት እቲ ወታደራዊ እዚ ናታ ዓቢ ተመክሮ ናይ ኩናት ናይቲ ኔቶ ዝበሃል፣ እቲ ዝሓየለ ዝበሃል ዝነበረ ናይ ኣሜሪካ ስለ ዘለዎ፣ ቻይና ንራሻ ብጣዕሚ እያ ትደልያ ኣብዚ እዋን እዚ። ብፍላይ እስቲ ኣሜሪካ ትገብራ ዘላ፣ ኣብ ልዕሊያ ትገብሮ ዘላ ክባነፅዋን ራሻ ጥራይ ኣይኮነት ንቻይና ትደልያ፣ ቻይና ንራሻ ብጣዕሚ እያ ትደልያ። ስለዚ እቲ ሚቹዋል ኣግሪመንት እዚ ምዕራባዊ ዓለም ንዑ ንኣይዞሌሽን ምፍልላይ ንምፍጣር ዝጥቀመሉ ታክቲክ ምዃኑ እዩ ዝነግር። ኣብዚ ጉዳይ እዚ ሓንቲ ቪድዮ ኣላ ፅብቕቲ፣ ነዚ ኩነታት እዚ ኩሉ ግዜ ክትገልፀልና ትኽእል፣ ክሓልፋ ዘይደሊ። እሳ ድማ ናይ ፕሬዚደንት ኢሳያስ እያ። ብፍላይ ነዚ ኩነታት እዚ ፅቡቅ ገይሩ እዩ ዘንብቦ ነይሩ። ቅርሺ ትወስድ ትፀብብ፣ ከምኡ እናበለ ምስኦም ዝኸይድ ኣሎ፣ ከይድ ክትብል ትኽእል። ኣብ መወዳእታ ግን ናይዚ ናይ ዓለም ሰላም ዘርግ ዘሎ፣ ቀፃሊ ህውከታት ዘምፅእ ዘሎ እንታይ እዩ ጠንቁ? ካበይ ካበይ ዝብገስ ዘሎ እንድሕር ኢልካ ከይድካ ከይድካ ናብኣቶም ትመፅእ። እዚኣ ሕጂ ዘላ ኩነታት ኣብ ከባቢና እንታይ ፅልዋ ኣለዎ? እዚ ሒዞሞ ዝፀንሑ ናይ 30 ዓመታት ስትራቴጂ ፋሕፋሕ ኢሉ ተባታቲኑ እዩ። ሕጂ ብመንገዲ ዩክሬን ገይሮም ንሩስያ ክስዕርዋ እዮም እሞ ኩሉ ነገር ክውድእዎ እዮም እንድሕር ኢልካ፣ በየናይ ዓቕምን በየናይ ሎጂክን ከምኡ ክኸውን ይኽእል? ፅባሕ ንግሆ ከ ንቻይና ኮንቴይን ክገብርዋ ተበጊሶም ወይ ክንቅርቅራ ኢና ክንድርታ ኢና ንቻይና ኢሎም ዝገብርዎ ፀወታ የዋፃፅኦም መስል? በየናይ ሎጂክ ከምኡ ኢልካ ክትሓስብ ትኽእል? እዚ ክፈጥርዎ ደልዩ ዘለዉ ፓሲፊክ ኣብ ዝተፈላለየ ከባቢታት ሓንሳእ ንህንዲ ምስ ቻይና ተጋጭዋ፣ ንህንዲ ምስ ፓኪስታን ተጋጭው፣ ህንዲ ተምፅእ ምስ ጃፓን፣ ምስ ኣውስትራልያ፣ ምስ ደቡብ ኮርያ ኣጋጣጢምካ ሓደ ኣላያንስ ትፈጥር፣ ኣብ ፊሊፒን እንታይ ትገብር፣ ኣብዚ እንታይ ትገብር? ናይ ዝጠፈሸ ምህዞ እየ ዝብል ኣነ። ምስ ጠፈሸ ሰብ ምህዞ በዝን በትን ጣበብ። ናበይ ገፃ ክትከይድ ትኽእል ኣሜሪካ በዚ ሕጂ ዘላቶ ኸ? እዚ ኩሉ ዝኸሰረቶ ክሳራ ከተምልሶ ትኽእል ድያ? ኣስታት 32 ትሪልዮን ዕዳ ዘለዎ ሃገር ሃብቲ እየ ዝብል ዘሎ፣ ዶላር ዝቐጠልያ ወረቐት እናሓተመት ዝርግሕ ዘሎ ቁጠባ ናበይ ገፁ ከይድ ፅባሕ ንግሆ? እዚ ሕጂ ዘርእዩና ዘለዉ መንገዲ ናይ ዩክሬን ዘሎ ኤግዚቢሽን ናይ ወተሃደራዊ ኣፅዋር ናበይ ናበይ ገፁ፣ እንታይ ዕላምኡ? ዜርካ ዜርካ ተሪኢኻዮ፣ እዚ ሕማም እዚ ክሳብ ዘይተዓገሰ ኣብ ከባቢና ኹን ወፃኢ ካብ ከባቢና ብዙሕ ነገር ክንፅበ ንኽእል። ልዕሊ ኩሉ ግን ንርግኣትናን ንሰላምናን ንራህዋናን ስትራተጂና ፈሊጥና ንሰርሕ። እዚ ብድሆታት እዚ ግን ተርፍ ኣይኮነን። እዚ ብድሆ እዚ ኣሎ። መዓልቱ በሊዑ ክውድእ እዩ ኢልካ ክትሓስብ ትኽእል ኢኻ። በዚ ሕጂ ዘለዎን ፅባሕን ድሕሪ ፅባሕን ክሓስብዎ ዝኽእሉ ግን ኣይቅይሩን እዮም። ትማሊ ኩናት ተወዲኡ ናይ ጃንዳ ወያነ ብኡ ደቂሶም ኣይሓድሩን እዮም። ከመይ ጌርካ ካልእ ሽግራት ትፈጥር፣ በየን በየን ትፈጥር፣ ከመይ ከመይ ጌርካ ተጣቁስ፣ ከመይ ጌርካ ተናቁት፣ ከመይ ጌርካ ትምንዝዕ፣ ክቕይርዎ ክእሉ እዮም። እዚ ባህሊ ዝብል እንድሕር ኣሎ ኮይኑ ኣብ ጌጋ ከምቲ ናታቶም ክወድቕ ተደይ ኮይኑ ንረኣየካ። ሕጂ እዚ ንዓለምና ድርብስ ዘሎ ዋላ እዚ ሓድሽ ወረቓቕቲ ምፀሞ ዘለዉ ክንበብ ኣለዎ። ኣብ መንጎ መስመራት እናንበብካ ክትርድኦ ክትክእል ኣለካ እንታይ እዮም ዝብሉ ዘለዉ። እዘን ሕጂ ንኮንቴይንመንት ኢሎም ሰሪዖመን ዘለዉ ብደረጃ ንማለቱ እዩ። መጀመርያ ሩስያ ክትስራዕ ትኽእል፣ ቻይና ምስኣ ትመፅእ፣ ንኢራን ከእትውዋ ክእሉ ናብኡ፣ ንሰሜን ኮርያ ኢሎም ከእትዉ ክእሉ፣ ንካልኦት ከእትዉ ክእሉ፣ ብኡ ዘይቲ ሊስታ እቲ ጠቒሶሞ ዘለዉ መመኽነይታታት ኢሎም ጠቒሶሞ ዘለዉ ብኡ ጥራይ ተሓፂሩ ዝተርፍ ኣይኮነን። እቲ ፍልስፍናን ቃልና ናይ ኣእምሮን ክሳብ ዘይተቐየረ፣ ምግባት ናይ ዓለም፣ ምቁፅፃር ናይ ዓለም ዝበሃል ካብ ሓንጎሎም ከይወፀ፣ ብመጋበርያታት ክሰርሑ ኢሎም ዝፈጠርዎ ወይ ዝፈጥርዎ ናይ ኣገልገልቲ ምትእኽኻብን ጠባያትን ኣብ ከከባቢኡ ከምፅኦ ዝኽእል ፀገም ብግቡእ ክንበብ ስለ ዘለዎ፣ ንዕኡ ምንባብ ምፍላጥ ጥራይ ዘይኮነስ ፍታሕ ክትረኽበሉ ኣለካ፣ ምድላዋት ጌርካ ክትጸንሕ ትክእል ኣለካ። ኣብ ከባቢና ቀርኒ ኣፍሪቃ ሰላም ንደሊ። ኲናት ዝበሃል ክንርስዖ፣ ኣብ ሓንጎልና ክንድምስሶ ክንክእል ኣለና። ናብ ልምዓት፣ ናብ ርግኣት ገጽና ክንከይድ ክንክእል ኣለና። ራህዋ ክመጽእ ኣለዎ። ዘከራኽር ኣርእስታት ኣይኮነን። ከመይ ጌርካ ተረጋግጾ? ከምዚ ዝኣመሰለ ሓንካሪ እንከሎ ከመይ ከመይ ጌርካ ከተረጋግጾ ትኽእል? ነዚ ሓንካሪ ዘገልግል ከዳሚ ከሎ ከመይ ከመይ ጌርካ ነዚ ከተረጋግጾ ትኽእል ክትፈልጥ ክትክእል ኣለካ። ንዑ ምፍላጥ ጥራይ ኣይኮነን እቲ ዋና ነገር። እቲ ኣወንታዊ ጎኑ፣ እቲ ናይ ብሓቂ ሃናጺ ዝበሃል ሳዕቤናቱ ክትሰርሓሉ ክትክእል ኣለካ። ብትምኒት ዝመጽእ ኣይኮነን፣ ክትሰርሓሉ፣ ክትስውኣሉ ኣለካ፣ ክትከፍለሉ እውን ስለ ዘለካ ማለት እዩ። እዚኣ እታ ዘረባ። ሰላም ዘይደሊ እዚ መንግስቲ እዚ ኣብ ብዙሕ ሽግራት ዘጋጥም፣ እቲ ናይ ኣሜሪካ ዝንቡዕ ፖሊሲ ኣብ ምሉእ ዓለም፣ ብፍላይ ኣብ ቀርኒ ኣፍሪካ ንኤርትራ ብዙሕ ዋጋ የኽፊልዋ። ካብዚ ክንመሃር ስለ ዘለና፣ እዚ ኩሉ ንሪኦ ዘለና መወዳእታ እቲ መንግስቲ ኤርትራ ብተመክሮ በፂሕዎ ነዊሕ ተገንዚብዎ ነይሩ፣ ግን በይንኻ ክትፈትሖ ትኽእል ሽግር ኣይነበረን። That's why ብዙሕ ዋጋ ከፊሉ። ሎሚ ግን ካልኦት ሓያላት ኣብቲ ፀወታ፣ ኣብቲ ሽግር ኣትዮም ስለ ዘለዉ፣ ኤርትራ ካብቲ ዓንኬል ናይ ኣሜሪካ ብዓብዩ ክትወፅእ ትኽእል እያ እኳ እንተዘይበልና፣ ዕረፍቲ ረኺባ ኣላ ክንብል ንኽእል። ግን ዕረፍቲ ዝህብ ኩነታት ግን ከምዘየለ ምርዳእ የድሊ። I hope ካብዚ ገለ ተማሂርና ክንከውን። ፕሊዝ ላይክ ግበሩ፣ ሰፖርት ግበሩ። ኣብ ኤክስ፣ ኣብ ትዊተር እውን ፈለው ግበሩኒ። ኣብዚ ድማ ርእይቶኹም ግደፉ፣ ሕቶኹም ግደፉ፣ ሃናፂ ፊድባክኩም ግደፉ እናበልኩ ምስዚኣ ለበዋ ክገድፈኩም እየ። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.